سلام تخطاتلتنا الشانل كمي كان يخوم كمي تخونو سنة كتكوننا وتر من يوتيو لومي حانتي أزيا برتع زبالت يقداس كتمهرنا كتغمنا تغيليا زبال كوارسي هي غريبة زلقو ماتشم أبز حجنو نبرو لزلنا حدا فلو يتريو كاب كتم حجي بزتا قاننا نريو نقرنتلو صرفي سدنات بقى تقل ويكا درت زحلفي حماق زراربا حماق أنا وارد دفرت أبزي بوتا خامتاو أب زمن السوشيال ميديا بفلاي دما قربت لي أب قصاتنا فيسبوك ديوناي ويا فيديو أب يوتيوب كتور تجميركا مچم استفل عليه عينت رياكشن خاطري سلازي أبزي زي بزح سب كاب زيرو تبقيسو زي تفلطو سلام كخزرق زغل حماق زربان دفرتن كريكا يخيليو كمز عينت نجر كاب حجن دحرون እናቐፀለክ መፅእ ዝኽእል ተርእዮ ኮይኑ ይስምዓኒ እሞ ኣክንዲ ንዖም ጠጠው ምባል ከመይ ጌርና ምስ ከምዚ ዓይነት ባህሪ ከምዚኦም ዓይነት ተግባር ንዝፍፅሙ ሰባት ብኸመይ ምስኦም ክንነብር ንኽእል ከመይ ጌርና ድማ ቱም ከነብሎም ንኽእል ወይ ድማ ንሳቶም ቱም ከይብሉ ክእሉ እዮም ንሕና ከመይ ጌርና ኖርማል ሂወት ክንመርሕ እቲ ነገራቶም ፀርፍታቶም ከይፀልወና ብፅቡቅ ክንነብር ንኽእል ኢና ክንርኢ أبدينا لو من ريا استفل عليه سباد منالبا كم تقبرون تلخون نفسنا نخم فتش مغنيات كاب زينا بزيون حما فيدباك نتعرف كن كونسل النخل نفسنا بستفل عليه كن دلينا شو عت تكنيك كن رينا سباد سد زخون زربا كاب نبور وتعي صرفي دفرت كريونا خلو بخمي جبر ملسن هبم إنا خنري سلازي كاب مجمريا راي كابوا نبزحات من تاك تبازح نبزح سب كتاك منتخل أرستن تمرتن وينات سمعني سلز جزي خي وسدنا let's go سلز كساب مود أتاتخطا تلوى ناتي favorite أنا زتك أملا ويكتك أملا بزع زمرت مود أتازلا so let's go وصر حادة so انتهى تقدامي تتباب حادة تهنديدو أزيح ما صار في أنا وارد زربات دفرت زمولو نقرات كباكا خلون تكتب لك thank you تقرم يا حكي يغن يلي كتب له خلها حد دفار تتعرفي حماق نقر حماق سمع كايلو تهندي دوز متسب يغن يلي كتب له خلها انت هتقبر لها حقوق درعم تبلو لها مغنياتو كمو ختبل اي صبيه كانسل زخونه موداتا صبيه كابخا يغن يلي مباليا so a simple thank you is powerful enough to encounter rudeness نسدنات ندفرت تا يغن يلي تبلقال حقوق درعم كتبلا تخل مسارحتها. It shows to them that their words won't affect you. I like this one. انتهي بلنا له يغن يلي ويكا thank you كنبلهم كلنا انتهينا نبلهم زلنا زرباخا تكباركا قالاتكا نعي من ما يكونن أنا كنوز حلفكو أم نفسي زت أماما فترة ديخات ولم زلها حماق على دربيوم الكا قلملي نسخاقن يغن يلي كتبلهم كلها بتزيز الله سبا يكون كون خاتبلهم زلها. By choosing to say thank you when someone insults you, you're acknowledging the person's rudeness and showing that it doesn't affect you. So, بتحادو وجن تسدنتو تحماق زربو كم سمعكايو كم زنببكايو كم زراخايو تنقر لها. سلازي سمعكا اللغة تبلا لها بتخالكا تزبالكايو بمولو نعي كتسألو النزيكل كينو زعب خصة بيه يخاطب له زلها يجيب لنا. It's a very important one. Rude people often expect some reaction from you. زيوم سدنا زلوب حماق ملحس حماق صرفي نحماق نقر زبقوسو سبات انتايم زدليو كاباخا أدهبو كاباخي ولا حتى ملسي تبايو قل نقر كتب لهم تاك عند زدليو واخان تايم بحماق كامو وي كتب اليوم زدليو كومن داريلكا لك تازلي واسام حقوس يوم زبلو لبام فنشحبل دار هجي سبات حماق صرفونا خلو اندحر حريقنا اندحر حزيننا لك تازدليوا نهبو مالنا كاون لعل دما حقوسي كولونيوم انت داينا هنقبر زلنا بنصارو ولع كم زولو مينا هنقبر زلنا of course بزعبو ما يكوننا نحل زلنا بزعبو نفسنا نحل زلنا بزي so دايبلنا له so they expect you get a reaction كتبومسي تثبيت اللوميو thank you يلكا نتي على القديفكا ريو يغني اللي يلكا تحلفهم كلها انت تقبرهم لها they look like an idiot and you will appear the better person. So, كم خطب لهم كلها نساتهم صرفومن نجرومن تسمعتهم على سازي
بقى خمزة تسألوا ولا تسألي خان تلقى رياكشن سلزي هابكايو كم تزدليو وتسميت يرخبونا له زعجي ريا يعني أبستفل على السوشيال ميديا بقى كند متحف صرفي تهديد من كلام لي متأنيو يريا كم تراغو ملكتي متأميو but I don't respond مخنياتو يقني اللي نقبلهم نقصعف كمان كزي يركبني مستبسحي صعوفات متأني نابنت عسرته صبغ نجار ويكا حمسة صبغ فيدباك متيني حدا نيجاتيف تتصعيفني كمل سليك كلني مغنياتو نتوم حمسة وني يقني ليس لزي بالكوم so تاي مالتيو I just ignore it زي أنا تاي من قديا مغنياتو مستبسح زلني كمل لس هاي كلني نزبسح مالتيو so ني حدا بول كزي ويكا بوحد سبات كمون نزقبرا كاغن يقني اللي كتب لغا لغا ريايو جن كينو زحلف كي يخاطب لهم زلغا نسخة بسول مخان كادما تحبر على وترغلته I appreciate your perspective زيا تاب جزينا بجزية يتكلم على أنا بزعج زي كنا يبلني نتنس خاص قبر كا أنا يسوق قلمله ما عاد عرفت توسيخو ويكا حما زربان زربكا نستزربك نتعرف يبلي اللخون حما قالوا تاوي تعزبتي نستزربكا جن انت تبلو يغني اللي اتناد كحساب تقعد بلي اللخويكا حسابك ردويو إلكا كتحالفات غليها زخونة عرفن كالن كي وسخكا نتستسمعك ولا خسمعك يخليني خمسة كذا بيلكا جا قال أتقامون كرو بروفيشنال مخانكا فلا ناي أبناء سرح علم أكيد سيت زربايا زيا I appreciate your perspective تبلوم تناتكا عينة تمامتا يخبريه تبلوم مالتي A rude person is often rude because they have their own insecurities and they try to take them out on you. So مبزوح تسب سد ويكا حما نقرا زارب سلمتايو او وشتو استقبره بزح زي مرققا رأس متى ناي ما نقولت أجماعة سلزلو أب نفسه سكفتاتها سلزلو إيو بزح كتعرفن حما زرباك دربن زبقس سلزي كومو مخانفة ليكا نسخان تكون لك أبناتو درجة كتورد يبلكان this response will make you seem more intelligent and you will communicate that that you are not in their level. So I understand why I respect your perspective. تبلم كلها بتزبل كايا كل سمعية له. جن ده تبلم الله يغني اللي سلتي قبر مال سخاط تبلم تخل. طيب مالتي أبتنا كدرجة بس يحكم اللي سال كاي غلندي جن ناتك حساب سلزخونه حساب كايسو أنا يقبله مالتي يكون جن سلت حسابك تقبل لك الله تبلغ الله أبزل على درجة نيرديت كم زلها يخاط نجرو زلها. This will give them a lesson and tell them who you are. سلزي نعم تمرتك خنامي مخنياتو ساتم صرفنا تسبيها بالعليم سلت ما تزلها. Remember زي ذكروا لكم a rude person only wins when you join them. Okay. هذا سد زربا سبوي تتعرف سب معاسي زحقوس لك عبناتهم درجة مسيخة كتكالا مسؤوم كالا كتلا تجميركا انت جميركا خسعرو خيام سلمتاي تمكرو سلزلو ما بسدنا يا سد سب ويكا حماق سب يبلغها أبحبتنا درجة كوردا كاي زلي أو ريدو خاب تمكرو تشفشفو كسعرا كايو سلزي نعوك السعرة تدلي خاب ناس درجة كتورد أي قبان keep it classy and respect the person even if they are rude and you will instantly be the better person. سلزي ولا قا سدنا جلو زربان تتزاربكا نسخاجن نسب تخبر مخانكا متى تفلتو بخبرة مليسكا شلاليلكا تعرفهم كلها تزعبيه ملتسي. Number 3 the conversation is over now. So هجينا بسيريس نغير لنا ترجعينا هدي لنا خملس نفتن سنينا جل سبعة جن كم نخبر أدلها بخانيم أمنا مرزان زرباس لزدربيو تاينا نقبر أبكمو عقلنا مزفتاتن تاين نقبر. So let's be honest. When someone is being rude to you, it's not easy to respond calmly. Sometimes anger can take the better of you. So حرق زي حرق عنا نخنق وزازر كنشجر نخلينا بفلا يدما أمنا يسرح علم عليه تاويان سبات وجناويان سبات تارجع جيروم كهرمونا خلو سمعتنا كنقوا هاتر كنشجر نخلينا انتهي كنقبر لنا خمسة خدمة أبكم كنا تاتكم بس حكلنا زيادة كروة فلاي تتجاربوا أبصرحكم حاسيا كوردلكم زخل ندارو خينو حرك عن كاسو إلكا دربيخا نعخاز قد عكا تخينو كتنكا غيزال لك professional كون لك دايما مقبار حايش. So if you find yourself too angry to respond in a calm manner, simply say
this conversation is over now. So كتزارب بكا منا عقلها مسود እዚ ዕላል እዚ ተወዲዩ ኣሎ ምሳኻ ዘረባ ወዲየ ኣለኹ ምሳኻ ዘረባ ዓፅዮ ኣለኹ ሕጂ ክዛረብ ኣይክልኒ ሕጂ ካትብሎም ሕጂ ምሳኻ ክዛረብ ኣይደልን እየ ኢልካ ተዓፅዋ እንታይ ማለት እዩ ሕማቕ ከውፅእ ኣይደልን እየ ኢኻ ትብል ዘለኻ ሕርቃንካ ርድኡ እዩ ሕጂ ክዛረብ ኣይደልን እየ this conversation is over ዘረባ እዚ ተወዲዩ ኣሎ ባይ ወገን ሕጂ ትብሎ ስለዚ እስኻ ኣብ ሕማቕ ነገር ክትኣቱ ኣይደልን ኣለኻ ማለት እዩ otherwise you will regret things you will say so እንተዚ ሕርቃንካ መቆፃር ሲንካ እንተ ተዛሪብካ ግን ንስኻ ክትጣዓሲኻ ጥዑይ ሰብ ስለ ዝኾንካ እቲኣቶም ሸለል በሎም ዝግብኦም ሂበዮም ኣይኮነን ንሶም ሕርቃን ብሕርቃን ድሕሪ መሊስካሎም ተሓጒሶም ኣለዉ ከምኡ ስለ ዝፅበዩ ስድታት ስለ ዝኾኑ ንስኻ ግን ከምኡ ስለ ዘይኮንካ ንስኺ ግን ከምኡ ስለ ዘይኮንኪ እዚኣ ዘረባ ኣብዚኣ ኣብቂዓ ኣላ ሕጂ ኢልካ ትእለ ኣብ ብፍላይ ድማ እቲ ሰብ ዘገድሰካ እንተኮይኑ ወላ እኳ ሕማቕ ሰብ ይኹን ሕማቕ ዘረባ ይዛረብ እቲ ሰብ ከም ሰብ ዘገድሰካ እንተኮይኑ መሳርሕትኻ ወሃቢ ስራሕካ ቤተሰብካ ወይ ገለ እንተኮይኑ እዚኣ ንማስ ክጠቕመካ this allows you to continue it when you've gathered your thoughts and you're able to respond more tactfully እዚኣ ዘረባ ሕጂ እዚኣ ክንወዳ ኢና ኢልካ ስምዒትካ ተቆፃፂርካ ምኻድ ማስጠቕመካ ህድእ ኢልካ ሓሳባትካ ኣቀናቢርካ መፂኻ ሄይ አንተ ዝበልካ ከምዚ ስለ ዝኾነ ከምዚ እዩ ወይ ከምዚ ዝበልክኒ ከምዚ ኢልካ ብርጡብ ዘረባ ክትዛረብ ትኽእል በንፃሩ ሕርቃን ገንፊልካ ከሎ እንተ ተዛሪብካ ዘጠዓሰካ ዘረባ ኢኻ ትዛረብ ብፍላይ ኣብ ቅድሚ ዘገድሱኻ ሰባት ምዝኸውን number 4 did you mean to be rude እዚኣ ነቶም ስድነት ዘለዎ ቃላት ዘረቡኻ ብስድነት ቁርብ ብኣሽሙር ጌርካ ክትምልሰሎም ከለኻ እያ ገለገለ እቲ ኩሉ ዝበልናዮ ቅድሚ ከይርድኦም ይኽእል እዩ ክንርኢና ሕጂ did you mean to be rude if so you're doing an excellent job so ተዛሪበ ኢልካ ዲኻ ክትብሎም ትኽእል ንኣብነት ከምዚ ኢሉ ስድነት ዘረባ ወይካ እንተታይዳ ከምዚ ኮይንካ ኣታ ከምዚ እንተኢልካ እዚ ተዛሪበ ኢልካ ዲኻ ከምዚ ትብል ዘለኻ ወይ ድማ እዚ ዲ ትፍልጠትካ ወላስ ካልእ ኣለካ እዩ እዚ እንድሕሪ ኮይኑ ናይ ብሓቂ ፈላጢ ኢኻ ኣብዚ ዓውዲ እዚ ክትብሎም ትኽእል ኢኻ ቁርብ ናለሲ እቲ ዝብልዎ ዘለዉ ድኽመት ምዃኑ ትፈልጥ ኢኻ እዚ እንድሕሪ ኮይኑ ትፍልጠትካ ናይ ብሓቂ ፈላጢ ኢኻ ማለት እዩ ኢልካ በንፃሩ በቲ ናቶም ቋንቋ እቲ ዘረባ ናቶም ከም ፀርፊ ጌርካ ትመልሰሉ ሕማቕ ዘረባ ከይተዛረብካ ወዲ ከምዚ ዶ ከይበልካ እዚኣ እንተኮይና ተፍልጠትካ ናይ ብሓቂ ፈላጢ ኢኻ ማለት እዩ ወይካ ናይ ብሓቂ ከምዚ ኢኻ ማለት እዩ ኢልካ ተዘረቦም ንዖም ከም ትወቅኦም ምግባር እውን ኣገዳሲ እዚኣ ሕጂ ቁሩብ ሓውሲ ኣሽሙር ዓይነት እያ ዋዛ ዓይነት እያ ግን በትሪ ናቶም ናብኦም መሊስካ ኣለኻ it lets the rude person know that their behavior has crossed social norms and you're less than impressed ስለዚ እዚኣ እንታይ እያ ጅናብነት ስድነቶም ክትገልፆም ትኽእል ኢኻ ወይ ካቲ ዝገብርዎ ዘሎ ሕማቕ ምዃኑ ጥራይ ዘይኮነሲ እቲ ዝገብርዎ ዘለዉ ዘፀይፍ ምዃኑ እቲ ፀይቂ ድማ ብፍላይ ኣብ ግሩፕ እንድሕሪ ኮይኑ ኣብ ቅድሚ ሰባት ተኮይኑ እታ ትገብርዋ እታ ዝተዛረባ ወይ እታ ተዛረበታ ንዓዓ ከም ተሃርማ ጌርካ ኣለኻ ናብኣ ከም ተቕንዓ ጌርካ ኣለኻ and this allows you to gain control from them እዚ ድማ እቲ ናትካ ኮንትሮል ናትካ ሓይሊ ናብኻ ከም ዝምለስ ይገብር ምክንያቱ ከምኦም ሕማቕ ቃል ብዘይምድርባይ በቲ ዘረቦኦም ጌርካ ንዖም ሃሪምካዮም ኣለኻ ካልኦት ሰባት እውን ብተዘማዲ ነቲ ሰብ ዝፈልጥዎ እንተኮይኖም ወይካ ኣብቲ ቦታ ዘለዉ ናብኡ ገፆም እምኒ ከም ዝድርብዩ ጌርካ ኣለኻ ማለት እዩ ከምኡ ድማ ኣብ ነፍስኻ ትተኣማመን ምዃንካ ነጊርካ ኣለኻ ካልእ ከ በቲ ናቶም ጠራራዕ ዘይትደሃል ምዃንካ እውን ሓቢርካዮም ኣለኻ number 5 why do you like to be negative ስለምንታይ ኢኻ ግን ኩሉ ግዜ ኣሉታዊ ወይ ሕማቕ ዘረባ ክትድርቢ ትመርጥ ዝብል መልሲ ድማ ክትቦም ትኽእል ኢኻ እዚኣ እውን again እቲ ዘረቦም ናብኦም ትመልሶም ኣለኻ ማለት እዩ ታይና ንብል ዘለና this can hit a rude person hard because it can take the attention away from you and to them this is essentially powerful if ኣብ ናይ ግሩፕ ወይ ከዓ ኩብ ሰባት ኣብ ቅድሚ ሰባት ወይ ኣብ ቅድሚ መሓዙትካ እንድሕሪ ኮይኑ ዝግበር ነይሩ again እዚኣ ድማ ልክዕ እታ ዘረባ ዘምፅዋ ንዓኻ ከዳኽሙ ንዓኻ ክፀርፊ ኢሎም ኣምፂኦምማ ክኾኑ ይኽእሉ እዮም እንታይ ግን ትብሎም እንታይ ኢኻ ግን ኩሉ ግዜ ከምዚ ዓይነት ሕማቕ ዘረባ ኣብ ከምዚ ዓይነት ከተምፅእ ትኽእል ንሱ ድዩ ኮይኑ ትኽእለትካ ብምባል ከይተፃረፍካ ነታ ዝገበርዋ ግብሪ ክትገልፀሎም ከለኻ ካልኦት ሰባት ኩሎም ግልፅ ኢሎም ያ ፍላይ ከምኡ ዝደጋግም እንተኮይኑ እታ ፀርፊ ንዕዖም ከም ተሕፍሮም ወይ ከዓ ንዕኦም ዝያዳ ከም ተሃስዮም
تقبر ኣለኻ ከምኡ ድማ in group you will draw the attention of the whole group on the person's constant rude behavior and many people will agree with you ዘደማ እቲ ሰብ መብዛሕትኡ ግዜ ከምዚ ዓይነት ስዲ ዘረባ ዘረብ ንዓኻ ወይ ንዓኸ ጥራይ ኣይኮነን ንኻልኦት እውን ከምኡ እዩ ስለዚ ኣብ ቅድሚ ሰባት ስድነቱ ስለ ዝገለፀ እታ ስድነት ንኻልኦት እውን ስለ ትስምዖም እንታይ ካይኮን ኩሉ ግዜ ከምዚ ፀይቂ ዘረባ ወይ ከምዚ ሕማቕ ዘረባ ትዛረብ ስድዩ ኮይኑ ክእለትካ ክትብሎ ከለካ እቶም ካልኦት ኩሎም ያ ከመይ ዓይነት ዘረባ ከመይ ዓይነት ሰብ ኢሎም መሊሱ እቲ ዝገበሮ ንዓኻ ኣብ ቅድሚ ካልኦት ካሕፍረካ ዝሓሰበ ብካልኦት ከም ዝዋረድ ትገብሮ ብኡ ድማ ትርዶ ሕማቕ ቃል ግና የውፅእኻን ኣለኻ This draws the focus onto their own words and force them to reconsider. እዚ ድማ በቲ ቃላቶም ከም ዝህረሙን ንኻልእ ግዜ ኣስተውዒሎም ከም ዝዛረቡ እውን ትምህርቲ ክኾኖም ይኽእል እዩ ይብለና Very good. Number 6. Do you expect me to answer? ትብልካ ሓንቲ amazing ዝኾነት ዓይነት ኣመላለሰ እንታይ እዚኻ Why do you feel that was necessary and do you really expect me to answer? ንኣብነት ሰብ ሓደ ስዲ ዝኾነ ዘረባ ክዛረበካ ከሎ ክምልሰልካ ዲኻ ትፅበ ዘለኻ ንምንታይ ግን ክምልሰልካ ትደሊ ኣለኻ ናይ ብሓቂ ዲኻ ክምልሰልካ ኢልካ ተስሚት ጌርካ ክትብሎም ከለኻ ወይ ድማ እንታይ ንኽትብል ኢልካ ኢኻ እንታይ ንኸተስምዕ ኢልካ ኢኻ ከም ዝተዛሪብካ ኣነ ክምልሰልካ ኻ ትፅበ ከይትህሉ ጥራይ ገለ እንድሕር ኢልካዮም እኳ እንታይ ትብሎም ኣለኻ ደረጃኻ ትገብርዮ ዘለኺ ትሕቲ ዓቕመዩ ንከምዚ ዓይነት ክምልስ ግዜ ዝወስድ ሰብ ኣይኮንኩም ብምባል እቲ ንሶም ዝገብሮ ዘሎ ማዕረኻ ተወዳዲሮም እዮም ፀርፉ ዘለው ስቲል በቲ ዘረቦም ደረጃኦም ታሕትኸም ዘሎ ኣብ ናትካ ደረጃ ክወርድ ኣይደልን እዮም ብምባል ብሓቂ ፅቡቕ ዝኾነ ግብረ መልሲ ክኸውን ይኽእል እዩ እዚ ይፈልጥ እየ እዚ ዝብሎ ዘለኹ ኣብ ቁሩብ ኣተሓሳስቦ ኣብ ንቃሕ ዝበለ እምበር ንገለገለ ሰብሲ ዝስምዖ ኣይኮነን ምክንያቱ እዚ እንታይ ይብላ ኣለዮም ዝብል ከይርድኦም እውን ይኽእል እዩ ገሊኦም ናይ ብሓቂ እውን ፀገም ስለ ዘለዎም እዚ ትብሎ ዘለካ ከይርድኦም ይኽእል እዩ ናይ ብሓቂ ካዮም ዝሓርቁ ተዘይመሊስካሎም ቆለጭ ዝብሎም You're showing that you're not willing to sink into their level but you're giving them an opportunity to apologize to you and redeem themselves so በዚ ከምዚ ዓይነት ኣገባብ ኣነ ብናትካ ደረጃ ብናትክ ደረጃ ይወርድን ብምባል ንዕኦም ዕድል ትቦም ኣለኻ ነፍሶም ንኽምሕርዋ ይቕረታ ክሓቱ ዝኽእሉ ስልጡና እንተኮይኖም ኣተሓሳስቦም ናብኡ ዘብፅሖም እንተኮይኑ ይቕረታ ንኽብሉኻ እምበር ንስኻ ኣብ ከምኡ ደረጃ ውሪድካ ትመላለስ ሰብ ከም ዘይኮንካ ትነግሮም ኣለኻ If they insist that you answer the question then respond quickly this isn't your lucky day so ናይ ቅድም መልሳ እንታይ ዳ መልስያ ኢሎም ፀቕቲ እንድሕር ገይሩልካ ዕድል ኣይገበርካን ንከምዚ ዓይነት ክምልስ ኢለ ይመፃኹን ሎሚ ስለዚ ኣብ ካልእ ካኸይድካ ፈትን እምበር ኣነስ ንከምዚ ዝምልስ ኣይኮንኩም ብምባል ዋላ ትመልስኻ ናትካ ግብረ መልሲ ህንቲ እንተበሉ ሕርር ክብሉ ዳ ብሕማቕ ዘረባ ዘይኮነስ ብፅቡቕ ግብርኻ ብኡ ተተቆይሶም ክምለስኹም ዝግባእ ንስኻ ኣብ ደረጃኦም ወሪድካ ቃል ክትቦም ከምዘይብልካ ሕማቕ ቃል ተውፂኻ ክተመክሮ ከዳኸሙኻ ምዃኖም ዘክርካ ንብል መወዳእታ laugh at them እዚኣ ብርትዕ ዝበለት እያ ብኸመይ ኢለኩም ግን ጥንቃቐ የድልያ እዩ ኣዝዩ ኣነዋሪ ፀርፊ ንዝተዛረበካ እንታይ ክትገብር ዘለካ ክስሕቆ እዩ ዘለካ ካርቐካ ይግባን እዩ ምክንያቱ ካብ ኩንነት ዝወፅእ ዘረባ ሕማቕ ዘረባ ዝዛረብ ዘሎ ብዛዕባ ነፍሲ እዩ ሰባት ዝዛረቦ ኩሉ ግዜ እንታይ ኢሎሞም ብዛዕባ ነፍሶም እዮም ዝዛረቡ ዘሎ ኣዝዩ ሕማቕ ቃላት ተተዛሪብካ ወይ እንተተዛሪባትካ ኣነ ከምዚ ዓይነት ሰብ እየ እዮም ዝብሉካ ዘሎ ስለዚ እንታይ ክትገብሮም ዘለካ ክስሕቆም እዩ ዘለካ ከምዚ ዓይነት ሰባት very important ስለዚ ክንዶም ሕርር ትብል ክስሕቆም እዩ ዘለካ ደረጃ ናቶም እሱ እዩ ካብኡ ንላዕሊ ዝሓስቡ ነይሮም እንተዝኾኑ ካልም ገበሩ A rude person will not expect to be laughed at their face and it will certainly catch them off guard ስለዚ ናይ ብሓቂ ንኽጎዱኻ ኢሎም ዝተዛረብዎ ካዕካዕ ኢልካ እንተስሕቅካሎም ብጣዕሚ እያ ተሃስዮም እዚያው They will likely feel embarrassed because their comment was so pathetic and rude that it doesn't so ተዛረቡ ኣዝዩ ኣነዋርን ኣፀያፊ ምዃኑ ፈሊጦም ዘረቦም ክስሕቡን ክሓፍሩን እዮም ምክንያቱ ንስኻ እንተስሕቅካሎም ኣብ ቅድሚ ሰብ ተኮይኑ ካልኦት እውን ክስሕቁ እዮም ምክንያቱ ተዛረቦም ዝዛረቦም ንዓኻ ክስማዓካ እዮም ዝፅበዩ ነይሮም ስለዚ እንድሕሪ ስሕቅካሎም ምሳኻ እዮም ክሕወሱ መሊሶም ከም ዝዋረዱ ድማ ይኾኑ People will see that you're comfortable with yourself and what other people say about you doesn't bother you እዚ ድማ ክስሕቀሎም ከለኻ ኣብ ነፍስኻ ትተኣማመን ሰብ ምዃንካ ካልኦት ሰባት ዝብልዎ
ብዛዕባ ነፍሶም ብዛዕባ ከምዘይ ምዃኑውን ከም ትፈልጥ ትነግሮም ኣለኻ ብሕፅር ዝበለ በዓል ሕማቕ መልሓስ ሕማቕ ዘረባ ዝዛረብ ብዛዕባ ነፍሱ ይዛረብ ዘሎ ምር ንዓኻ ኣይኮነን ክትንክፍ ዘለዎ ስለዚ እዘን ሎሚ ዝበልናየን ብምሎን ርጡባት ኣዘራርባን ጥበብን እዩ ነዚ እንድሕር ለሚድና ናይ ሕማቕ ናይ ሰባት ብዙሕ ክፀልወና ኣይኮነን ንነፍስና ድማ ኩሉ ግዜ ክነዘኻኽር ኣለና ምስ ሕማቓት ምበኣስ ብተመክሮ ከዳኸሙኻ ስለ ዝኽእሉ ዘይምበኣስ ንዕዖም በቲ ክእለትካ ሸለል ብምሃብ ኢኻ ክትገድፎም ዘለካ ስለዚ እዚኣ ጥበብ እዚኣ ኣይሆፕ ክትጠቕመኩም ተፈቲኹማ ላይክ ኣብዋ ናብ ካልኦት ኣብዚ ግዜ እዚ ክትጠቅም ስለ ትኽእል ኣመሓላልፍዋ ኣብ ካልእ ኣርእስቲ ክሳብ ንራኸብ ድሓን ኩኑ ንብለኩም ከም ወትሩ ናትኩም ርእቶን ኮሜንትን ኣብ ኮሜንት ሰክሽን ክፅበየኩም እየ ኣብ ካልእ ስራሕ ክሳብ ንራኸብ ድሓን ኩኑ ሰሰናዩ ቻው